ኣብ ማእኸል ዓውደ ኩናት ንኽመውት ኩሉ ሰብ ገዲፍዎ ኸይዱ እቲ ቆትሎ ዝሞከረ ሰብ እውን ንገዝኡ ተመሊሱ ኩሉ ነገር ክርስዕ ይሞክር ግን ገለገለ ኩናታት ፈጺሞም ኣይውድኡን ኤሚል እቲ ህይወቱ ዘበላሸየሉ ሰብ ንኽረክብ 18 ዓመት እዩ ተጸቢዩ ቤንጃሚን ግን ኩሉ ዝተፈጠረ ነገር ረሲዑ ሓድሽ ህይወት ኣብ ጫካ ጀሚሩ ይርከብ ሕጂ እውን ኣብዚ ማእኸል ጫካ እዞም ክልተ ቅድሚ ዓመታት ተፈላለዮም ዝነበሩ ጸላእቲ ደጊሞም ክራኸቡ እዮም ግን ሕጂ ክልተ ሃገራት ወኪሎም ዘይኮኑስ ከም ሕንኦም ክፈድዩ ዝደልዩ ዝተበደሉ ሰባት ፊልምና ዝጅምር ኣብ 1992 ናይ ሰርቢያ ሰራዊት ንባንዚያ እናጥቃዓዩ ኣብታ ክፋል ታሪክ ንሳ ልዕሊ ናይ 20,000 ህይወት ሰብ ይጠፊኡ ኣብ 1995 ግን ብዙሓት ናይ ኣሜሪካ ሰራዊት ንኽሕግዙ ናብቲ ኩናት ይኣትዩ እቲ ውግእ ናብ ምውዳእ ገጹ እንትኸይድ እውን ሰራዊት ኣሜሪካ ናይ ሰርቢያን ተዋጋእቲ ናብ ዝተሓውኡሉ ቤት ማእሰርቲ ከቢቦም ይተኸሱ ኩላቶም ንኽማረኹ እውን የገድድዎም እቶም እኖሩ እሱራት ኩላቶም ዝተፈትሑ እቶም ናይ ሰርቢያ ተዋጋእቲ ሓደ ብሓደ ይርሸኑ እቲ ናይ መጨረሻ ክሪስቲያን ዝተቐረበ እሱር ቅድሚታ መሳርሒት ምትኳሳ ነቲ ዝተኮሰሉ ሰብ ተገምጢሉ ይርኦ ድሕሪ ብዙሕ ዓመታት ኣብቲ ተንበርኪኹ ዝትኮሶ ዝነበረ እሱር ኤሚል ናብ ሓደ ባር እናኸደ ንሪኦ ኣብኡ ንሓደ ሰብኣይ ይረክብ እሞ ዝተወሰኑ ዶኩመንታት ምስ ሃቦ ቅርሺ ከፊልዎ ይኸይድ ኤሚል እቲ ዶኩመንት ከፍቶ እንከሎ ኣብ 1995 ሙሉእ ኣሃዱኡ ዝቐተለት ናይ ኣሜሪካ ሓይሊ መን ኣባላት ከም ዝነበርዋ ንኽፈልጥ ዝርዝር ይርኢ ከምዚ ንሪኦ ኣለና ኤሚል እቲ ኩነታት ካብ ዝሓልፍ 18 ዓመት ዋላ ይጽናሕ ሕጂ እውን ሕነኻ ናይ ምፍዳይ ድሌት ካብ ውሽጡ ከም ዘይወፅእ ግልጽ እዩ ተሲኡ ክኸይድ እንትብል እቲ ምስኡ ኮፍ ኢሉ ነበረ ሰብኣይ እንታይ ኢኻ ሓሲብካ ኢሉ ይሓቶ ኤሚል እውን ብርግዕ ዝበለ ድምፂ ካድኒ ይኸይድ ኣለኹ ኢሉ ይምልሰሉ በቲ ወገን ኣብ ኣሜሪካ ኣብ ሓደ ደስ ዝብል ጫካ ቤንጃሚን እናተንቀሳቐሰ ንሪኦ ብዙሓት ጨንገራት ተምፂኡ ቆጽሊ ይሽፍኖም እሞ እንቶም እንስሳት ተሓቢኡ ቅርጸላ ዝኽእል መሕበኢት ቦታ የዳሊ ፀሓይ ክትዓርብ እንትትብል ክልተ እንስሳ መፂኦም ኣብ ቅድሚኡ ይበኣሱ እሞ ካሜራኡ ቀሰብ ኢሉ ኣውፂኡ ምስኣል ይጅምር ግን እታ ዝተጎድአት እግሩ ንእሽተይ ድምፂ ንኽፈጥር ስለ ዘገደደቶ እቶም እንስሳ ሰሚዖሞ ካብቲ ቦታ ይሃድሙ ቤንጃሚን ነቲ መዓልቲ ዝኣኽሎ ፎቶታት ስለ ዘልዕለ ንገዝኡ ተመሊሱ ይሓጽኦም እሞ ንኽደርቁ ይሰቕሎም እቲ ምሸት ንሱ ድራር ክበልዕ ኮፍ ክብል እንከሎ በይኑ ከም ዝነበርን ሰብ ምስኡ ከም ዘየለን ንርኢ ነብሱ ንኽዘናጋዕ እውን ስፖርት ይሰርሕ እሞ ዕንጨይቲ ይፍልጽ ካብኡ ዝተረፈ ደስ ዝበሎ ነገር እዩ ዝገበር ሓደ ግዜ ግን እንከይተጸበዮ ስልኪ ይድወለሉ ከልዕሎ እንከሎ ብቕሪ ወዱ ክሪስ ኮይኑ ይጸንሕ ክሪስ ኣብ ናይ ወዱ ቀዳማይ ዓመት ኣቦኡ ክህሊ ስለ ዝደለየ ይጸዊዕዎ ግን ቤንጃሚን ቅድሚ ፍቓደኛ ምዃኑ ሰበይቱን እቲ ሓድሽ ሰብኣያን ኣብኡ ክህልዩ ድዮም ኢሉ ይሓቶ ክሪስ ከም ዝመፁ ምስ ነገሮ ግን ኣብ መኻኒኡ ክመጽእ ከም ዘይኽእልን ከም ዘይጥዕሞን ንክሪስ ይነግሮ ቤንጃሚን ኮነ ክሪስ በቲ ኩነታት ብጣዕሚ እዮም ዝተረበሹ ዝመስሉ መድሓኒቱ ክውሕጥ ናብ ሽቓቕ እንትኸይድ እውን እታ ተሪፋቶ ነበረት ናይ መጨረሻ መድሓኒት ብጌጋ ናብቲ ኢድ መሕፀቢ የእትያ እቲ ቀትሪ ንሱ ተወሳኺ መድሓኒት ንኽገዝእ ናብ መኪኑ ይስቀል እሞ ናብ ከተማ ጉዕዞ ይጅምር ግን ገለ ጌጋኔ ምክንያቱ ሓደ ጽላል ደው ዝበለ ወዲ ብመኪኑ እንትኸይድ ብርሕቐት ይከታተሎ ኣሎ እቲ ዝሕልፈሎ መከራኸሪ ኣኽሎ ቤንጃሚን ኣብ ማእኸል ጫካ መኪኑ ተዋላሻ ጠጠው ትብል እንታይ ከም ዝኾነት ክርኢ ቤንጃሚን ካብ መኪኑ ወሪዱ ነቲ ሞተር እናርአየ እንከሎ ኤሚል ብድሕሪቱ ይመጽእ እሞ እንታይ ችግራን እንታይ ኮይና ከም ዝተበላሸየት ይሓቶ ቤንጃሚን ተናዲዱን ተረቢሹን ስለ ዝነበረ ከም ዘይምልከቶን ክኸይድ ከም ዝኽእልን ይነግሮ ጸኒሕ ግን እንድሕር ሓጊዝዎ እታ መኪና ክትለዓል ከም ትኽእል ትዝምሰሎ ንኽሕግዞ ተመሊሱ ይሓቶ ኤሚል ስራሕ ይጅምር ኣብ ውሽጢ ደቓይቑን እቲ ተዋላሹ ነበረ ሞተር ይዕርዮ እሞ እታ መኪና ትለዓል ቅሩቶም ሰውግዑ ግን ሓያል ዝናብ ኣብቲ ከባቢ ይዘንብ ቤንጃሚን ንኤሚል መስጊኑ ናብ መኪንኡ ተሰቒሉ ጉዕዝኡ ይቕጽል ግን እቲ ዝናብ እናሓየለ ክኸይድ እንከሎ ቤንጃሚን ንኤሚል ስለ ዝተጨነቐሉ ይምለስ እሞ ብዝማይ ዝምጓዓዝ ኣይከብደካን ዶ ኢሉ ይሓቶ ብትወግዖ መቢሎም እውን ብደንቢ ይፋለጡ እሞ ኤሚል ካብ ናይ ሰርቢያ ንእሽተይ ቁሸት ከም ዝመጸ ምስ ፈለጠ ድራር ብሓደ ንኽበልዑ ንገዝኡ ይጋብዞ እቲ ምሸት ንሱ እቲ ናይ ድራር ሰዓት ይኣክል እሞ ፍርቂ ዓለም ዜርካ ናብዚ ዝመጸኻሉ ምኽንያት እንታይ ኢሉ ንኤሚል ይሓቶ ኤሚል እውን ን18 ወርሒ ፍቓድ እናተጸበየ ድሕሪ ምጽናሕ እቲ ፍቓድ ስለ ዝተዋሃቦ ናብኡ ዝመጸ ሓጋዘን ክሃድን ምዃኑ ይነግሮ ቤንጃሚን ንሱ እውን ሃዳናይ ምዃኑ ነጊሩ ንኤሚል መሳርሒ እዩ የርእዮ ኤሚል እውን ብናይ ቤንጃሚን ምስ ተደነቐ ናቱ እውን ከርኢ ስሒቡ የምጽኣ ከምኡ እናበለ ወግዖም ናብቲ ቅድሚ ዓመታት ሰርቢያ ዝነበረ ኩናት ይቕየር እሞ ኤሚል ንቤንጃሚን ብሓደ ይዋግኡ ከም ዝነበሩ ይእምኖ
ድሕሪኡ እውን ኣብቲ ናይ ቤንጃሚን ዘሎ ፋይበር ግላስ ክስበር ከም ዝኽእል ይነግሮ ምክንያቱ ቅድሚ እቲ ኩናት ምጅማሩ ኣብ ከምኡ ዓይነት ስራሕ እዩ ዝነጥፍ ነይሩ ድሕሪኡ ቤንጃሚን ንኤሚል ዘልዕሎም ፎቶታት የርእዮሞ ድራር ብሓደ ንኽበልዑ ናብ ጠረጴዛ ይፅውዖ እቲ ምሸት ንሱ ብሓደ ኮፍ ኢሎም ብዛዕባ ሕሉፍ ብዙሕ ይዕልሉ ቤንጃሚን እውን ናይ ሰርቢያ ኩናት ንዓይ ዘይምልከት ብጣዕሚ ሕማቕ ነገር እዩ ነይሩ ድሓር ከዓ ብዙሓት ብፆተይ ዝሞቱሉን ኣነ ዝተጎዳእኹሉን ግዜ እዩ ክዝክሮ እውን ደስ የብለንን ኢሉ ንኤሚል ይነግሮ እቲ ምሸት እናተቐራረቡ ከዱ ከለዉ ቤንጃሚን ወዲ ንኽርኢ ድፍረት ከም ዘይረኸበን ሰበይቱ ን20 ዓመት ምስቲ ዝፈትዮ ዓርኩ ተመርዕያ ከም ዝፀንሐትን ንኤሚል ይነግሮ ብዛዕባ ሕሉፉን መጻም ብዙሕ ውግዕ ምስ ወድኡ ኤሚል ካብ ኮፍ ዝበለሉ ተሲኡ ንቤንጃሚን ንኹሉ ዝገበረሉ ነገር ኣመስጊንዎ ይወፅእ እቲ ዝቕፅል መዓልቲ ኤሚልን ቤንጃሚንን ብሓደ ከሃድኑ ዝወሰኑ እዮም ዝመስሉ ኣብቲ ጫካ እውን ጎኒ ንጎኒ ይንቀሳቐሱ ዝበለፀ ዕድል ንኽህልዮምን ክፈላለዩ ይውስኑ እሞ ቤንጃሚን ንኤሚል ሮድዮ ሂቡ ኣብ ኦም ይንጥልጠሉ ቤንጃሚን ኣብ ኦም ኮፍ ኢሉ እንስሳ ክመፅኦ እናተፀበየ ንኤሚል ነዋሕ ቀልዲ እናነገሮ ይጸንሕ ግን ኤሚል ኣብ መንጎ ቋሪፁ እንስሳ መፂካኒ ተልበልበሎ ኢሉ ይነግሮ ቤንጃሚን ነቲ እንስሳ ክወቕዖ ተዳልዩ ይጸንሕ ግን ኣብ ዒንቱ ምስ ጠመተ ክጎድኦ ይደልየን ንኤሚል እውን ኣነ ክወቕዖ ይደልን ንስኻ ወቕዓዮ ኢሉ ይነግሮ ኣሚል እውን እቲ እንስሳ ደንጊፁ ክሳብ ዝሃድም ብጣዕሚ ዓው ዝበለ ድምፂ ይፈጥር ንቤንጃሚን እውን ካብ ናይ ሰርቢያ ኩናት እንድሓር ብጣዕሚ ኢኻ ትቐይርካ ኢሉ እቲ ንእንስሳ ዝሓሰቦ ጦር ንዕኡ ይትኩሰሉ ቤንጃሚን ኣሳሓታ ደኒኑ ካብታ ጦር ዋላ የምልእ ዳ እምበር እታ ንሱ ዝትኩሰላ ነበረት መሳርሒት ተሰይራ እያ ኤሚል በቱ ሮድዮ ገይሩ ንቤንጃሚን ክንከሉ ክሃድነካ ኢሉ ከፈራርሖ እንከሎ ዘይከሃድም ካሊእ መማረፂ ይነበሮን ደድሕሪኡ እናመፀ እውን ብተደጋጋሚ ይትኩሰሉ ቤንጃሚን ግን ዕድለኛ ኮይኑ ብሓንቲ ስጉምቲ ጥራሕ እዩ ዘምልጥ ነይሩ ግን ኤሚል ንቤንጃሚን ዝበለፀ የቐርቦ ስለ ዝነበረ ንኽስሕቶ ዕዱል እናተሓተ ይመፅእ ሓንቲ ጦር ክትኩሱ ከለውን ንቤንጃሚን ኣብታ ዝተጎድአት እግሩ ይወግኦ ቤንጃሚን ዋላ ብጣዕሚ ተቐንዝዮ እታ ጦር ካብ እግሩ ስሒቦ ኣውፅኡ ምህዳሙ ቅፅል ናይ ግድን ይኾኖ ቤንጃሚን ብጣዕሚ ደኺሙን ይቕንዘን ስለ ዝነበረ ኣብ ሓደ ዝፈረሰ ገዛ ክሕባእ ይውስን ኤሚል ግን ብዙሕ ይረሓቐን ደድሕሪኡ ድማ ይመፅእ ግን ቤንጃሚን ጥዑይ መሕብእ ስለ ዘይነበሮ ኤሚል እንከይተቸገረ ይረኽቦ ግን ኤሚል ንቤንጃሚን ክቐትሎ ጥራይ ዘይኮነ ደልዩስ ከበሳውሶ እውን እዩ ቤንጃሚን ብተደጋጋሚ ንኽቐትሎ እንትልምኖ ኤሚል ካብቲ ዝተሓወሉ ንኽወፅእ ይነግሮ ቤንጃሚን ከምቲ ዝበሎ ካብቲ መሕብኡ ክትስእ እንከሎ ኤሚል እናረግሐ እናወቕዐን እናተፃረፎን ይጸንሕ ኤሚል ንቤንጃሚን ገመድ ይደርብየሉ እሞ በታ እግሩ ዘላ ቆስሊ ኣሲሩ ኣብቲ ኦም ንኽሰቕላ ይነግሮ ቤንጃሚን ንኤሚልን ብኽብሎ ስለ ዘይኽእል ዝበሎ ኩሉ ይገብር እታ ገመድ ምስ ኣሰራ እውን በታ ቆስሉ ሲሒቡ ኣብ ኦም የንጠልጥሎ ኤሚል እውን ሕሉፉ ረሲዑ ጫካ ካብ ዝሕባእ እቲ ሓቂ ንኽዛረቦ ብተደጋጋሚ ይሓቶ ግን ቤንጃሚን ኣብ ክንድኡ ኣብ እግሩ ወዲቓ ዝነበረት ኦም ኣልዒሉ ንኤሚል ይወቕዖ እሞ ኣብ ጥቓኡ ወዲቓ ብዝነበረት ካራ እተንጠልጢልዎ ነበረ ገመድ ይውጥሶ ክልቲኦም ሓያል ባእሲ ይጅምሩ እሞ ቤንጃሚን ተወቂዑ ናብቲ ውሕጅ ይኣቲ እቲ ውሕጅ ንቤንጃሚን እናንገላትዐ ናብ ዓብዪ ፀድፊ እናወሰዶ ይጸንሕ ግን ኣብታ ትኽክለኛ ሰዓት ናብ ዓበይቲ እማን ይሕዝ እሞ ካብቲ ውሕጅ ንነብሱ ጎቲቱ የውፅእ ኣብቲ ጫካ ቁሩ ተጓዒዙ በዓቲ ይረክብ እሞ ሓዊ ወንዲዱ ንእሽተይ ይዕርፍ እቲ ገመድ ካብቲ ቆስሎ ኣውፅኡ ብደንቢ ገይሩ ይንከባኸባ እዚ ገይሩ ምስ ወድአ እቲ ናይ ሕሉፍ ወታደራዊ ስነ ስርዓቱ ይምለስ እታ ዝተሰብረት መሳርሒቱ ተኪኡ እውን ነቲ ምስ ኤሚል ዝህልዮ ቀጻሊ ርክብ ብደንቢ ገይሩ ይዳለ ድሕሪ ደቓይቕ ኤሚል ንቤንጃሚን ብሮድዮ ገይሩ ይዛረቦ ኣብ ገዝኡ ቅድሚ እቲ ኩናት ምጅማሩ ኣዲኡን ሓፍቱን ክንደይ ናይ ዝኣክል ተጋፊዐንን ተደፊረንን ከም ዝነበራ መጠረሽኡ እውን ብጭካነ ከም ዝተቐተላ ኣብቲ ቁሸት ፀንሑ ሰብኡት እውን ኣብ ቅድሚቶም ዝፈትይዎም ሰባት ተቐቲሎም ናይ ዘይውዳእ ሓዘን ምኽንያት ክኾኑ እዮም ተገዲፎም ኤሚል ቤንጃሚን እውን ከምቲ ንሱ ሓዘኑ ውፅወኒ ሓዘኑ ውፅኡ ክዛረቦ እዩ ዝደልሎ ግን ቤንጃሚን ሓንቲ ቃል ከይተዛረበ ሱቕ ኢሉ ይሰምዕ ኣብ ተመሳሳሊ ሰዓት ወዱ ክሪስ ነብኡ ተጨኒቑሉ ስለ ዝነበረ ምስ ሰበይቱ ሳራ ክሪኦ ናብቲ ጫካ ይመፅእ እቲ ገዛ ኩሕኪሖም ዝሰምዖም ሰብ ስለ ዘይነበረ ብጣዕሚ ይጭነቑ ምክንያቱ መኪንኡ ደው ኢላ እያ ነይራ ኣብ ተመሳሳሊ ሰዓት ቤንጃሚን ካብቲ ጫካ ወፂኡ ንገዝኡ እንትጥምት ዘይተፀበዮ መጋይሽ ኣብ ቅድሚ ገዝኡ ይርኢ ግን ንኸይወርድ ኤሚል ብተፃራሪ ኣንፈት ኮይኑ ክቆትሎም መሳርሒኡ ጠቂሙሎም እኔ ኤሚል እውን እንድሕር ስኻ ትጋጠመኒ ኮይንካ ንዕኦም ክምሕሮም እየ ኢሉ ናብ መኪንኦም ተሰቒሎም ካብቲ ቦታ ንኽኸዱ ይፈቕደሎም ንኤሚል እቲ ጉዕዞ ንስኻ ጀምሮ ኢሉ ካብታ ክሪስ ገደፋ ጥርሙዝ ምስታይ ንኽጅምር ይፈቕደሉ ግን ቤንጃሚን ሃንደበት ካብቲ ጫካ ይወፅእ እሞ ብጦሩ ገይሩ ንኤሚል ኣፉ ወቂዑ ምስቲ ማዕጾ ይጣውቆ ቤንጃሚን እውን ኤሚል እውን ክሳብ ስሕት እናተፃረፎን እናሰሓቆን ቀሲሉ ይቐርብ ድሕሪ ዝተወሰኑ ደቓይቕ ኤሚል ኣብ ናይ ቤንጃሚን ጋራጅ ተኣሲሩ ይነቅሕ ግን ሕጂ እውን ምዝራብ ኣይገደፈን ቤንጃሚን እውን ሱቕ ንኽብል ነጊሩ ናይ ለሚን ጽሞቕ እናዳልየ ኣቦኡ ኸመይ ገይሩ ከም ዘዕወዮ ንኤሚል ይነግሮ እናተዛረበ እውን ታኒካ ሙሉእ ጨው ናፍቲ ናይ ለሚን ጁስ የእትየሉ
كم زنريو لنا بنجمن فلي زبالة ناي مستقى من قد إنهو بدن بجيرو مسحورو حيزونا إيميل يقرب مو ناو قصلو يفسسلو جن إيميل أفتنا سربيان كينات زنورو سراح ينبر كالي نجاري تزارون بنجمن إزم السمعة بتعمي نادى دمو أسربيان زنورو كينات نعاقو من نتاجركم من ترايكونا نقوديو ناتين نبصوتين هيوتوني براشيلو ني إيميلي نجرو إيميلون هندوت نبنجمن ناوغوص الطفيولة لمو حنتو إدو فاتحو اتحيزوان ورفاس منتيلو نبنجمن مريت يودقو تسيون أتمندق نور شقوطن أتسحاو نورت آيات تنحيزو نبنجمن ناوغوت تخافت غزايوصو نامكينو سقيلون نبنجمن نامقاورو حيزو يخيد أفتقو عزوون إيميل نبنجمن أتساعت نسو توكيسكم أكساريك تعونن كاللوخم كاكسارين تحتي 3 عامت ملوئي بارالايز كوينة نيرا دحرزو خلوغن بعلينو علئية مخدانن مبلعن مزراون مخادن اللامي ديلو ني بنجمن ينقرو أفتساعت نسو زحقزو على حدا سوي نورن سدرا سويتو أدوغو ولاد كل نجر بعلو نوعلو خقبر نيروو اتخبيدن بدعم فتان ساعات نخحلف زقور حدا نجر ندحر هاليو نبنجمن رخيو حنو نخفدي زنورو حيال دليت راحيو تزاريو كي ودا اجن بنجمن بدحريتو يتسمو بتح اسيرو له نوره جماد نيميلي حنقو سنكزون اتا مكينا بتدغاغام تغلاوطمو او حدا بوتات تطوتول بنجمن قديمو خافتا مكينا نا تفحخو يوصمو نا مسارحو قسيلو يخيد جن إيميل بدحريتو يوصمو نا حاو مسارحي تكسلو جن زخلو نبنجمن اتا مسارحيت كم محاز تطو كبلو يكالن ناتو فحخو خيدو سيحيو كتكسلو خمكرون كلو جن تيت كم زي بالله يفلد بنجمن ون ني إيميل كم زسعره نغيرو زخلو ودا ايلو اتا مسارحيت يدرويلو إيميل جن بنجمن نخلو زغوره نجر يكرتان كحاتتو قوتلو يتدالين مسارحيت اوقيمون نا حدا انبان خديو يگددو امنغو منگدوم بنجمن بتعاون دخيمو سلازنوره كعرف تطو يلو أودو يلوم كلون عديون كم عدغا بتعمي هتصبغت نيرا كن حزي بدم تشفينالو نبنجمن ينقرو بنجمن قسناله اتو إدو زأسرو جمد كم سفتحو لون كيفلت اتو انبان خديو يجددو أمانقوون بنجمن نمريتو ودقمو ونو 5 ساعته ملسخي هاو سوق يبل كنو زخلو ني إيميل بأمن نمتقع زغورو شو ودايو إيميل نمريتو ديقون كلون اتا ساعته تقيمو بنجمن نافتج أكااتو يملت أمانقدو حد زأرقنا كأدم جزايركومو نخعرفنا وشتي آتي ناوشت آتيو اتماعتي عاتيومو إنا خدن كلو أريقو سلازنورة جزا ناوشتي همو تسيو نفت جزا قرون تبل بيانو يركومو اتوشت نورة جمدات كل يوتو مساسال ساعات إيميل نفت جزاي متصمو نتماعت أخسورو بتدقاقام يوقعو أوشت سكنداتون إيميل نتماعت أصيرو ناوشت تجزاي آتي جن بنجمن أو كروايري أنزلو نبنجمن كريون كلون تدالي سلات أنحة بالعلي بزحات أوامي ودقلو جن إيميل بزح سلازي تقودة تناديدو نبنجمن بتمسارحي أقري وقعو عقلي هود سلازنا رون نادقا كما انت عينت جيجا هم زفلت أما كم زفلت نخنقرو نبنجمن يحطو بنجمن قالت كيما لسا سوق كلن كلو جن إيميل نخو قتلو وسينو قاس كانوا زوت ويلي نقرو بنجمن جن بدحريتي كوين كاي تقتلني بقدميتي متصايلو ني إيميل يعدمو إيميل بقدميت كما تسنكلو اتا مسارحي تسحيو او جبو حاوي وابزنور حاج نيرو بيحردو بتزغط نغو اتا صحاي وطيا إيميل كادوك اسخو نقحن كلو بنجمن او قدمي دويلي ريو افت ساعات نسون إيميل كسوم عدولي نفط بوتا زمصلو مخنيات بنجمن ينغرو او 1995 او سايبريا زعرفت ناي مجمريا امريكا سراويت ناتو انيرا اتناتهم زنوره كامبون تنقرعيت توايلهم زفلطو سرباويان تقوصاصيروم يصنحو مبزحتيهم ايدوم هيوم تماريخوم مخنياتو ناي كوينات اسرات كوسدمو او سومنات كسددو سلازدليو بنجمن جن بتنجر بتعم تناديدو سلازنوره نقولهم اوالاتو نا انبان خوسدوم نغيرو نقولاتهم رشينوم حزون اتشعو زغوركو كدغمون ينيلو نا بدحري إيميل قسيلو يخيد كوينات أورس خاتاتيو زي وصع عينت مرزيو إذا سلازخونونيو ناي ودين عيني مرأيز تسأنا نيلو ني إيميلي نغرو إيميلون كلنا معرينا منم محرد زيولهم قتلتي قلتفكا قلاقلن نيولومو بنجمن مسارح عيون نتصاصر نغونيلو نغون توكيسو ني إيميلي سحتو اتتأثير لنا رقمد فتحو اتمسارح درويو أو غنو كوفيويل كلتيوم بتدغاغامي كقاتلونا مكوريوم وعيلهم حديروم جن بنجمن ترغاغيعو غنو كوف مساله اتا عنتو زقارصا قلي يقصل جن كلتيوم من ما يسحقتومن إيميلون دقيم دقخا تريلو ساعات اخيلو كيديلون بنجمن ينغرو بنجمن او تاخذ تسقيلو احد غزان توصح نريو ودو كريس اتمعصون تخفت ابو افتق دويلو سلازريو بتعمي دنق تحغاسو زغلص قالاتون فصيم كايركبن
እቲ ምስሊ ይቕየር እሞ ኤሚል ናፍቲ ዓንቶ ዝኣትዮ ነበረ ኣብ ባዝንያ ዝርከብ ባር እናኣተየ ንሪኦ ን18 ዓመት ክእልሾ ዝጸንሐ ሰላምን ፍቕርን ረኺቡ ህይወቱ እናጀመረ እናረኣናዮ ፊልምና ይውዳእ